ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ግጥማት ኣውዲቕካ ምሕላፍ ውድድራት ዋንጫ ዓለም ሃገራውያን ጋንታታት ሆላንድን ኣሜሪካን ብዘካየዶ ጸወታ ፈሊሞም። ሆላንድ ንምድብ 1 መሪሓ ዝመጸት ጋንታ ክትከውን እንከላ፣ ኣሜሪካ ድማ ኣብ ምድብ 2 ንእንግሊዝ ተኸቲላ ዝሓለፈት እያ። ናብ ጸወታ ምስ እንምለስ፣ ኣጥቃዒ ሃገራዊት ጋንታ ሆላንድ ሜምፊስ ደፓይ ኣብ 10 ደቂቕ ብዘመዝገባ ሸቶ ሆላንድ ኣቐዲማ መሪሕነት ናይቲ ግጥም ሒዛ። ኣብ ተወሳኺ ደቂቕ ናይ ቅድሚ ዕረፍቲ ዴይሊ ብሊንድ ካልኣይቲ ሸቶ ሃገራዊት ጋንታ ሆላንድ ኣመዝጊቡ። እቲ ግጥም ድማ ብ2-0 መሪሕነት ሆላንድ ንዕረፍቲ መሪሑ። ድሕሪ ዕረፍቲ ኣሜሪካ ኣብ መበል 76 ደቂቕ ብመንገዲ ራይት ናብ ጸወታ ዝተመለሰትላ ሸቶ ኣመዝጊባ። ይኹን እምበር ሆላንዳውያን ኣብ መበል 81 ደቂቕ ብመንገዲ ዳምፍሪስ ሳልሰይቲ ሸቶ ብምውሳኾም ነቲ ግጥም 3 ብ1 ብምዕዋት ኣቐዲሞም ናብ ግጥም ርብዒ ፍጻመ ሰጊሮም ኣለዉ። ኣብ ዋንጫ ዓለም ኣኽባሪ ጸጥታ ኮይኑ ዝሰርሕ ዘሎ ኤርትራዊ ተቐዳዳማይ ብሽክለታ። ኣብ ቀጠር ዝካየድ ዘሎ ዋንጫ ዓለም ኣቓልቦ ፈተውቲ ስፖርት ዓለም ስሒቡ ኣሎ። ብዙሓት ኣብቲ ውድድር ንዝሳተፉ ሃገራቶም ብደገፍ ከማምቑ እንከለዉ፣ ገለ ድማ እቲ ውድድር ብሰላም ንኽውዳእ ኣብ ውሽጢ ስታድዩማትን ኣብ ደገን ኣብ ምኽባር ጸጥታ ተጸሚዶም ይርከቡ። ሓደ ካብኣቶም እምበኣር ተቐዳዳማይ ብሽክለታ ኤርትራዊ ጀማል መሓመድ ብርሃን እዩ። ኣባል ቀዳማይ ዙርያ ሃገራዊ ኣገልግሎት ዝኾነ ጀማል መሓመድ ብርሃን ኣብ 1996 መወዳእታ እዩ በቲ ዝነበሮ ሞያ ስራሓት ሳሎን ታፕሴሪ ተጠሊቡ ናብ ሃገረ ቀጠር ኣትዩ። ካብ 1997 ክሳብ 2004 ብሞይኡ ኣብ ሓንቲ ትካል ድሕሪ ምስራሕ፣ ካብ 2004 ክሳብ 2007 ናብ ኣንጎላ ከይዱ። ብድሕሪኡ ድማ ናብ ቀጠር ተመሊሱ። እቲ ዝሰርሓሉ ክፍሊ ቴክኒክ ፖሊስ ቀጠር ኣብ ዝሰርሓሉ እዋን ኣብ ምእንጋድ ዋንጫ ዓለም ዝርከብ ኮይኑ፣ ኣብ ኩሉ ክፍልታት ፖሊስ ተመሪጾም ኣብ ዋንጫ ዓለም ኣኽበርቲ ጸጥታ ኮይኖም ክሰርሑ ካብ ዝተመርጹ ጀማል ሓደ እዩ። ጀማል ምስ ቢቢሲ ኣብ ዝገበሮ ቃለ መጠይቕ፣ ስራሕና ቅድሚ ጸወታ፣ ኣብ እዋን ጸወታን ድሕሪ ጸወታን ጸጥታ ውሽጥን ከባብን ስታድዩም ምሕላው ኢሉ። ብሓፈሻ ሸሞንተ ስታድዩማት እዮም ዘለዉ። ካብዚ እቲ ኣርባዕተ፣ ኣተሙማ፣ ኣጀኑብ፣ ኣሕመድ ቢን ዓሊን ኸሊፋን ስታድዩማት ናባና ዝቐረበ እዩ። ኣነ ድማ ኣብ ስታድዩም ኸሊፋ እየ ዝሰርሕ ዘለኹ ይብል ጀማል። እቲ ናቶም ክፍሊ ኣብ ውሽጢ ስታድዩም፣ ኣብ ኣፍ ደገ ከምኡ እውን ኣብ ፓርኪንግ ጸጥታ ኣብ ምኽባር ከም ዝሰርሕ እውን ይሕብር። ኣብ ምኽባር ጸጥታ ካብ ቀጠር ጥራይ ንዘይኮኑ ካብ ወጻኢ እውን ዝመጹ ከም ዘለዉ ዝሕብር ጀማል፣ ቀጠር ማዕረ እቲ ስታድዩማት ብምህናጽ ዝገበረቶ እኹል ምድላዋት ኣብ ጸጥታ እውን ኣዝዩ ጽፉፍ ስራሓት እዩ ተሰሪሑ ብምባል ይገልጽ። ካብኦም ኣብ ትሕቲ ትእዛዝ ቀጠር ዝሰርሑ ካብ ወጻኢ ዝመጹ እውን ከም ዘለዉ ሮይተርስ ኣብ ናይ 3 ሕዳር ሕታሙ ንሚኒስትር ውሽጣዊ ጉዳያት እታ ሃገር ጠቒሱ ገሊጹ ምንባሩ ዝዝከር እዩ። ወሃቢ ቃል እቲ ሚኒስትሪ ጃብር መሓመድ ጃብር ኣነዋዒ፣ እዞም ኣብ ምኽባር ጸጥታ ተዋፊሮም ዘለዉ ካብ ደገ ዝመጹ ሰባት ምኩራት ኮይኖም ካብ ፈተውቲ ሃገራት ዝመጹ እዮም። ትእዛዞም ድማ ካብ ቀጠር እዩ ክብል ገሊጹ። ጀማል፣ እታ ሃገር ብብዝሒ ተዓዘብቲ ኩዕሶ እግሪ ኣዕለቕሊቓ ብምህላዋ ብምሕባር፣ ምስ ብዝሖም ግን ዝኾነ ጸገማት መጓዓዝያ ከም ዘየለ ይገልጽ። ካብን ናብን ስታድዩማት ዘመላልሳ ኣውቶቡሳትን ባቡራትን ኣለዋ። ነፍሲ ወከፍ ስታድዩም ኣስታት 80 ዝኸውን መእተዊ ስለ ዘለዎ፣ ሰብ ከከም ቁጽሪ ትኬቱ ክሳብ እቲ ኣፍ ደገ ስታድዩም ብኣውቶቡስ እዩ ዝኸይድ። ብዘይ ዝኾነ ጽቕጥቅጥ ከምዚ ናይ ኣየርፖርት መፈተሺ ተተፈቲሹ እዩ ዝኣቱ ብምባል ነቲ ዘሎ ኣካይዳ የረድእ። ጀማል ክሳብ ሕጂ ናብቲ ተጻወትቲ ዝኣትውሉ ቦታ ስለ ዘይተመደበ፣ ንዝኾነ ተጻዋታይ ናብ ሜዳ ክኣቱ እንከሎ ከም ዘይረኣየ ከኣ ይሕብር። ተጻወትቲ ዝኣትውሉ ቦታ ፍሉይ እዩ። VIP ዝኣትውሉ እውን ብተመሳሳሊ ሕዙእ እዩ። ክሳብ ሕጂ ድማ ኣነ ናብኡ ኣይተመደብኩን ኣለኹ ይብል። ግጥማት ኣውዲቕካ ምሕላፍ ዋንጫ ዓለም ሰንበት 4 ታሕሳስ ብክልተ ግጥማት ቀጺሉ ከምሲ እዩ። በዚ መሰረት ተዓዋቲት ዋንጫ ዓለም 2010 ፈረንሳ ኣንጻር ፖላንድ፣ እንግሊዝ ድማ ኣንጻር ሰኔጋል ክጻወታ እየን። ሃገራውያን ጋንታታት ፈረንሳን ፖላንድን ኣብ ዋንጫ ዓለም ንኻልኣይ ግዜአን እየን ዝራኸባ ዘለዋ። ኣቐዲመን ኣብ ዋንጫ ዓለም 1982 ዝተራኸባ ኮይነን፣ ኣብቲ ግጥም ድማ ፖላንድ 3 ብ2 ተዓዊታ ምንባራ ዝዝከር እዩ። እዘን ጋንታታት ኣብ ዝሓለፈ እዋናት ኣብ ኩሎም ውድድራት ሸውዓተ ግዜ ክራኸባ እንከለዋ፣ ፈረንሳ ኣብ ኣርባዕተ ማዕረ ተፈላልያ፣ ኣብ ሰለስተ ድማ ተዓዊታ። ግጥማት ኣውዲቕካ ምሕላፍ ኣብ ዋንጫ ዓለም ኣብ 1986 ካብ ዝፍልም ንደሓር፣ ፈረንሳ ኣብ ዋንጫ ዓለም 1986፣ 1998፣ 2006፣ 2014 ከምኡውን ኣብ 2018 ኣብቲ መድረኽ በጺሓ፣ ኣብ ሓሙሽቲኡ እውን ናብ ርብዒ ፍጻመ ሰጊራ። ፖላንድ ኣብ ታሪኽ ዋንጫ ዓለም ንሳልሳይ ግዜ ኣንጻር ኣቐዲማ ነቲ ውድድር ተዓዊታትሉ ዝነበረት ሃገራዊት ጋንታ ክትገጥም። ኣንጻር ዕዉታት ዋንጫ ዓለም ኣብ ዘካየደተን ሕሉፋት ክልተ ግጥማት ኣይተረትዐተን። ኣብ 1974 ንብራዚል 1-0 ረቲዓታ፣ ኣብ 1978 ድማ ምስ ጀርመን ማዕረ 0-0 ተፈላልያ። ኣንትዋን ግሬዝማን ኣብ ዝሓለፉ ሰለስተ ናይ ምድብ ግጥማት 11 ዕድላት ብምፍጣሩ ልዕሊ ዝኾነ ፈረንሳዊ ተጻዋታይ ተሰሪዑ ኣሎ። ግሬዝማን ነቲ ኣቐዲሙ ኣብ ዋንጫ ዓለም 2018 ብ10 ዕድላት ምፍጣር ሒዝዎ ዝጸንሐ ክብረ ወሰን እዩ ባዕሉ ኣመሓይሽዎ ዝርከብ። ሃገራውያን ጋንታታት ሰኔጋልን እንግሊዝን ኣቐዲመን ኣብ ዝኾነ ናይ ሲኒየር ውድድራት ተራኺበን ዘይፈልጣ ሃገራውያን ጋንታታት እየን። ሰኔጋል ኣብ ውድድራት ዋንጫ ዓለም ኣንጻር ኤውሮጳውያን ሃገራት ኣብ ዘካየደቶ ሽዱሽተ ግጥማት ኣብ ሰለስተ ተዓዊታ፣ ኣብ ክልተ ተረቲዓ፣ ኣብ ሓንቲ ድማ ማዕረ ተፈላልያ። ብኣንጻሩ እንግሊዝ ኣንጻር ኣፍሪቃውያን ሃገራት ኣብ ዘካየደቶ ሸውዓተ ግጥማት ዋንጫ ዓለም ኣይተረትዐትን። ኣብ ኣርባዕተ ተዓዊታ፣ ኣብ ሰለስተ ድማ ማዕረ ተፈላልያ። ኣፍሪቃውያን ሃገራት ኣብ ግጥማት ኣውዲቃ ምሕላፍ ኣንጻር ኤውሮጳውያን ሃገራት ኣብ ዘካየደኦ ትሽዓተ ግጥማት ኣብ ሓንቲ ግጥም ጥራይ እየን ተዓዊተን። ኣብ ዝተረፉ ሸሞንተ ግጥማት ክርትዓ እየን ክኢለን። ሰኔጋል ኣብ ታሪኻ ንኻልኣይ ግዜ እያ ናብ ግጥማት ኣውዲቃ ምሕላፍ ትሰግር ዘላ። ኣቐዲማ ኣብ 2002 ኣብዚ መድረኽ በጺሓ ክሳብ ርብዒ ፍጻመ እውን ሰጒማ ነይራ። ኣብ 2002 ንፈረንሳ 1-0 ድሕሪ ምስዓራ፣ ሰኔጋል ኣብ ዝሓለፉ 10 ግጥማታ ብውሕዱ ሓንቲ ሸቶ ተመዝጊባታ። ሰኔጋል ኣብ ዋንጫ ዓለም ዘመዝገበተን ዳሕረዎት 10 ሸቶታት ካብ ዝተፈላለዩ ተጻወትታ ዝረኸበተን እያ። ማርኮስ ራሽፎርድ ኣብ ናይ ምድብ ግጥማት ብዘመዝገበን ሰለስተ ሸቶታት ብሉጽ ኣመዝጋቢ ሸቶ ሃገራዊት ጋንታ እንግሊዝ ኣብዚ ውድድር ኮይኑ ኣሎ። ኣብ ግጥም ኣንጻር ሰኔጋል ሓንቲ ሸቶ ምስ ዝውስኽ ድማ ናይ ፈለማ ተጻዋታይ ማንቸስተር ዩናይትድ ኣብ ሓደ ውድድር ዋንጫ ዓለም ንእንግሊዝ ኣርባዕተ ሸቶ ዘመዝገበ ክኸውን እዩ። ኣጥቃዓይ ሃገራዊት ጋንታ ብራዚልን እንግሊዛዊት ክለብ ኣርሰናልን ጋብርኤል ጀሱስ፣ ሃገራዊት ጋንቱ ብራዚል ኣንጻር ካሜሩን ገጢማ ኣብ ዝተረትዐትሉ ጸወታ ኣብ ብርኩ ብዘጋጠሞ ማህረምቲ ንወርሒ መመላእታ ካብ ጸወታ ክርሕቕ ምዃኑ ጎል.ኮም ኣፍሊጣ። ብራዚል ማህረምቲ ጀሱስ ማዕረ ክንደይ ከቢድ ምዃኑን ክሳብ ክንደይ ካብ ጸወታ ከርሕቖ ከም ዝኽእል ንምፍላጥ ሕክምና ውጽኢቱ ትጽበ ከም ዘላ እታ መርበብ ሓበሬታ ወሲኻ ገሊጻ። ማህረምቲ ጀሱስ ኪንዮ ንብራዚል ንክለቡ ኣርሰናል እዩ ዝያዳ ስግኣት ፈጢሩ ዝርከብ። ብራዚል እንተ ደኣ ንፍጻመ ሓሊፋ ምስ ናይ ኣርሰናል ግጥማት ሓዊስካ ጀሱስ ኣብ ሸሞንተ ግጥማት ሃገሩን ክለቡን ክርሕቕ ምዃኑ እዩ ተገሊጹ። ጀሱስ 15 ጥሪ ክለቡ ኣርሰናል ኣንጻር ቶተንሃም ኣብ እተካይዶ ናይ ደርቢ ለንደን ክምለስ ከም ዝኽእል ግምታት ዝወጽእ ዘሎ። ጀሱስ ኣብዚ ዓመተ ስፖርት ሓሙሽተ ሸቶን ሽዱሽተ ቀረብን ብምግባሩ ክለቡ ኣርሰናል መሪሕነት ፕሪምየር ሊግ ሒዛ ናብ ክሪስማስ ከተምርሕ ካብቶም ቀንዲ ተራ ዝተጻወቱ ኣባላት መድፍዐኛታት እዩ። ጀሱስ ምስ ሃገራዊት ጋንታ ብራዚል ክጸንሕ ድዩ ዋላስ ሕክምናዊ መስርሓቱ ንምክያድ ናብ ኣርሰናል ክምለስ ዛጊት ዝተፈልጠ ነገር የለን። ካብ ጀሱስ ብተወሳኺ ኔይማር ጁኒየርን ኣሌክስ ቴለስንን ዛጊት ብማህረምቲ ካብ ሃገራዊት ጋንታ ብራዚል ርሒቖም ዝርከቡ ተጻወቲ እዮም። ብዙሓት ኣሰልጠንቲ ኩዕሶ እግሪ ኣዋልድ ደቆም ብዘምጽኣሎም ሰበብ ምስ ዝዕለምዎም ተጻወትቲ ኣብ ዘይተጸበይዎ ምሕዝነት ክኣትዉ ይረኣዩ እዮም። ዲያጎ ማራዶና ኣሰልጣኒ ሃገራዊት ጋንታ ኣርጀንቲና ኣብ ዝነበረሉ ግዜ ጓሉ ምስ ኣጉዌሮ ኣብ ፍቕሪ ብምንባራ ነቲ ተጻዋታይ ልዕሊ ዝኾነ ተጻዋታይ እቲ ሃገራዊት ጋንታ ኣልዒሉ ክሪኦ ዝግደደሉ ዝነበረ ኣጋጣሚታት ናይ ቀረባ ተዘክሮታት እዩ። ኣብዚ እዋን እዚ ድማ ኣሰልጣኒ ሃገራዊት ጋንታ ስጳኛ ሉዊስ ኤንሪከ እቲ ካልእ ጸገም ረኺቡ ዘሎ ኣሰልጣኒ እዩ። ኣባል ሃገራዊት ጋንታ ስጳኛ ፌራን ቶረስ ንጓል ኣሰልጣኒኡ ሉዊስ ኤንሪኮ ዝኾነት ሲራ ማርቲነዝ ተዓራሪኽዋ ዘሎ ተጻዋታይ እዩ። እዞም ፍቑራት ኣብ ጥሪ ናይዚ ዓመት እዮም ንርክቦም ንሓፋሽ ጋህዲ ገይሮሞ። ሃገራዊት ጋንታ ስጳኛ ኣብ መኽፈቲ ናይ ምድብ ግጥማ ንኮስታሪካ 7-0 ኣብ ዘዕነወትሉ ኣጋጣሚ ፌራን ቶረስ ነተን ዘመዝገበን ክልተ ሸቶታት ነታ ኣብ ስታድዩም ኮይና ድጋፋ ትህቦ ዝነበረት ሲራ ማርቲነዝ ወፊወን። ንርክብ ፌራን ቶረስን ሲራ ማርቲነዝን ዝተዓዘቡ ጋዜጠኛታት ድማ፣ እቲ ኣሰልጣኒ ጋዜጣዊ መግለጺ ኣብ ዝህበሉ ዝነበረ ግዜ፣ ካብ ጸወታ ወጻኢ ኣብ ምሕዝነት ጓሉን ፌራን ቶረስን ኣመልኪቶም እዮም ሕቶታት ኣውሒዞምሉ። ሓደ ጋዜጠኛ ሉዊስ ኤንሪከ፣ "ስማዕ እንዶ፣ ፌራን ቶረስ ሸቶ ኣመዝጊቡ ብውላድ የምጽእ ከም ዘሎ ብዘንጸባርቕ ጽምብል ሓጎሱ እንተጸንቢሉ እንታይ ምገበርካ?" ክብል ተወከሶ። ኣባሓጎ ክኸውን ነብሱ ዘየእመና ኤንሪከ ድማ ኣይሓመቐን። "ብቕጽበት ካብ ሜዳ ምውጻእክዎ፣ ደጊሙ እውን ናብ ሜዳ ከም ዘይምለስ ምገበርኩ" ክብል መሊሰሉ። ቅድሚ ጸወታ ኣንጻር ኮስታሪካ እውን ኤንሪከ ብጋዜጠኛታት ኣብዛ 26 ዝኣባላታ ጋንታኻ እቲ ዝያዳ ናይ ምስላፍ ዕድል ክረክብ ዝኽእል ተጻዋታይ መን እዩ ኢሉ ምስ ተሓተተ፣ "እዚ ደኣ እንታይ ሕቶ ደሊኹምሉ? ፌራን ቶረስ እዩ። ምኽንያቱ እንተ ደኣ ዘየሰሊፈዮ ጓለይ ደድሕረይ መጺኣ ክትመዓተኒ እያ" ክብል ድኢሉ። ፌራን ቶረስ እውን ምስ ኣሰልጣኒኡ ኤንሪከ ከም ናይ ኣቦን ወድን ምሕዝነት ከም ዘለዎ እዩ ኣብ ሓደ ኣጋጣሚ ገሊጹ ነይሩ። ኣብ መርዓኻ ብህይወት እናሃለኻ ንእሽተይ ሓውኻ ኣብ ክንዳኻ ኮይኑ ንመርዓትካ ከውጽኣ ካብቲ ኣገረምቲ ክስተታት ናይዛ ዓለም እዩ። ወዲ 27 ዓመት ሴራሊዮናዊ ሞሓመድ ቡያ ቱራይ ኣብ ክራማቱ ካብ ቻይናዊት ክለብ ሄቢ ናብ ሽወደናዊት ክለብ ማልሞ ተሰጋጊሩ። ክለብ ማልሞ ነቲ ናይ ምስጋሩ መስርሕ ብዕለት 22 ሓምለ'ያ ናብ ሓፋሽ ብዕሊ ኣፍሊጣ። ይኹን እምበር፣ እዚ ተጻዋታይ 21 ሓምለ ድሮ ናይታ ጋንታ ሓበሬታ ምዝርግሑ መርዓ ቆጺሩ ነይሩ። ክለብ ማልሞ ነቲ ተጻዋታይ ቀልጢፋ ምስ ኣባላት እታ ጋንታ ክጽመድ ስለ ዝደለየቶ፣ ናብ ሃገሩ ተመሊሱ መርዕኡ ከካይድ ኣይፈቐደትሉን። ኣማራጺ ዝሰኣነ መሓመድ ቢያ ድማ ንምንኣስ ሓዉ ደዊሉ፣ ነታ ስውዓድ ባዶን ዝስማ ኣፍቃሪቱ ኣብ ክንድኡ ኮይኑ ምስኣ ክውዕል ተማሕጸኖ። ምንኣስ ሓዉ ንሽግር ሓዉ ተረዲኡ፣ ኣብ መርዓ ሓዉ መርዓዊ ኮይኑ ውዒሉ። መሓመድ ቡያ ኣቐዲሙ ኣብ ናይ ቅድመ መርዓ ዝተስኣሎም ስእልታት ናብ ገጻት ማሕበራዊ መራኸቢታት ብምልጣፍ ድማ ኣብ ማዕዶ ስግር ባሕሪ ኮይኑ መርዕኡ ብርሕቀት ጸንቢሉ። ነታ ካብ እንዳ ስድራኣ ብምንኣስ ሓዉ ዝወጸት ሕጽይቱ ድማ ኣብቲ ዝበለጸ ግዜ ናይ ህይወቶም ኣብ ጎና ብዘይምንባሩ ይቕሬታ ብምሕታት ኣብ ሕጽኖቶም ክኽሕሳ ምዃኑ'ዩ ቃል ኣትዩላ። መሓመድ ቡያ ምስ ኣፍቶን ብላደ ዝተባህለት ማዕከን ዜና ኣብ ዝገበሮ ቃለ መሕትት፣ መርዓና 21 ሓምለ ተቖጺሩ ነይሩ። ሓዳስ ጋንታይ ማልሞ ግን ኣቐዲመ ክመጽእ ስለ ዝደለየትኒ ኣብ መዓልቲ መርዓይ ኣይወዓልኩን። እቶም ኣብ ማሕበራዊ መራኸቢታት ዝለጠፍኮም ስእልታት ድማ ኣቐዲምና ዝተሰኣልናዮም እዮም። ነብሰይ ኣብቲ ውራይ ከም ዘለኹ ክእምና እኳ እንተፈተንኩ ግን ኣይኮነለይን። ሓወይ እዩ ንዓይ ወኪሉ ኣብ መርዓይ ውዒሉለይ። ንበዓልቲ ቤተይ ቃል ክኣትወላ ዝደሊ ኣብ ዝሓጸረ ግዜ ምሳይ ንኽትከውን ናብ ሽወደን ከምጽኣ እየ። ጽቡቕ ናይ ሕጽኖት ግዜ ክነሕልፍ ምዃና ድማ ቃል ይኣትወላ ክብል ነታ ኣብ መዓልቲ መርዓኣ ምስ ምንኣስ ሓዉ ዝወዓለት ጎርዞ መብጽዓ ኣትዩላ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ ዕለታዊ ዜና ስፖርት ኣብዚ ንፍጽም። ኣብ ቀጻሊ ክሳብ ንራኸብ ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።